ዝርዝር ዜና። ፕሬዚደንት ሪፓብሊክ ግብፂ ዓብዱልፈታሕ ኣሲሲ ብምኽንያት መበል 24 ዓመት በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዱ። ፕሬዚደንት ኣሲሲ ኣብ መልእኽቱ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዩ። ዝምድና ኤርትራን ግብፅን ታሪኻውን ህዝባውን ከም ዝኾነ ኣረኣእያን ኣብ ኣህጉራዊ ጉዳያት ምስማር ድማ ተወሳኺ ሓይሊ ነቲ ክምዕብል ዝጸንሐ ዝምድና ምዃኑ ዝገለጸ ፕሬዚደንት ዓብዱልፈታሕ ኣሲሲ ብወገን ሃገሩ ንዘሎ ቅሩብነት ደጊሙ ኣረጋጊጹ። ኤርትራ ብ24 ግንቦት ኣብ ኣህጉራዊ ኤክስፖ ሚላኖ 2015 ዕለተ ናጽነታ ከም ዝጸንበለት ልኡኻት ሚኒስትሪ ዜና ካብ ከተማ ሚላኖ ሓቢሮም። ኣብቲ ጽምብል ብሚኒስተር ዞባዊ ምምሕዳር ሚኒስተር ወልደንኬል ኣብርሃ ዝተመርሐን ሚኒስተር ቱሪዝም ኣስካሉ መንቀሬስ፣ ዋና ጸሓፊ ሃኮሴ ኣቶ ተኸስተ ባየርን ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጼን ጴጥሮስን ዝርከቦ ላዕለዋይ ልኡኽ መንግስቲ ኤርትራ ተሳቲፉ ነይሩ። ሚኒስተር ወልደንኬል ኣብ ዘስምዖ ቃል፣ ኤርትራ ናጽነታ ድሕሪ ነዊሕን መሪርን ህዝባዊ ቃልሲ ከም ዝረኸበት ጠቒሱ፣ ሃገር ኣብ ምህናጽ ምስ እተካይዶ ዘላ ጻዕርን እትኽተሎ ፖሊስን ዝተጋጠመ ቴማ ኤክስፖ ሚላኖ 2015 ሃገራት ሕድሕዳዊ ተመክሮታት ኣብ ምልውዋጥ ዓብዪ ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ህዝቢ መንግስትን ኤርትራ ውሕስነት መግቢ ንምርግጋጽ ኣብ ምዕቃብ ማይን ሓመድን ምሕያል ሕርሻዊ ንጥፈታትን ኣተኪሮም ሓያል ጻዕሪ የካይዱ ምህላዎም ዝጠቐሰ ኣስዒቡ ሚኒስተር ወልደንኪኤል፣ ተሃኒጾም ዘለዉ ኸዘንቲ ማይ ትሕተ ቅርጽታትን ምትእትታው ምዕቡል ናውቲ ሕርሻን መቐጸልታ ናይቲ ዘመናዊ ሕርሻ ንምስፋሕ ዝካየድ ዘሎ ጻዕሪ ከም ዝኾነ ብምሕባር፣ ንዘሎ ውሁብ ትሕተ ቅርጺ፣ ዕቑር ጸጋታት፣ ኩነታት ክሊማን ካልእ ዕድላትን ብምምዝማዝ ንርሑቕ ዝዓለመ ሰፊሕ ወፍታት ከም ዝህሉ ኣገንዚቡ። ኮሚሽነር ኤክስፖ ሚላኖ 2015 ሚስተር ብሩኖ ፓስኪኖ ድማ፣ ተወፋይነት ናይቲ ንበዓል ናጽነቱ ብድምቀት ዝጽምብልን ረዚን ሃገራውን ሕብረተሰባውን ክብርታት ዝውንንን ህዝቢ ኤርትራ ነቲ ኣህጉራዊ ኤክስፖ ተወሳኺ ድምቀት ከም ዝሃቦ ገሊጹ። ድሕሪ እቲ ጽምብል ላዕለዋይ ልኡኽ መንግስቲ ኤርትራ ብኮሚሽነር ኤርትራ ኣብ ኤክስፖ ኣቶ ተኽለኣብ ምስግና፣ ሓላፊ ቆንስላዊ ጉዳያት ኣብ ኢጣልያ ኣቶ ርእሶም ገብረ ገርግስን ሓለፍቲ ዝተፈላለያ ውዳቤታትን ተመሪሖም ኤርትራ ኣቕሪባቶ ንዘላ ምርኢት ተዓዚቦም። እቲ ብመራኸቢ ብዙሃን ኢጣልያ ሸፈነ ዝተዋህቦ ጽምብል ናጽነት ኤርትራ፣ ጉጅለ ባህሊ ስብሪት ብዘቕረበቶ ንብዙሕነትን ጽባቐን ሕብረተሰብ ኤርትራ ዘንጸባርቕ መሰናድኦታት ደሚቑ ምንባሩ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ጽምብል ናጽነት ኣብ ውሽጢ ሃገርን ወጻእን ብድምቀት ይጽምበል ከም ዘሎ ይፍለጥ። ኣብ ዞባ ደቡብ ብደረጃ ዞባ ኣብ ከተማ መንደፈራ ንዝተኻየደ ጽምብል ብዝምልከት ወኪል ኤሪና ፊልሞን ቱካቦ ንዘዳለዎ ጸብጻብ ኢሳቅ መሓሪ ከቕርቦ እዩ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሰ፣ ጽባሕ ዓውድና ሎሚ ንዕገሰ። ብዕቡት ልቦም ዝበስዕ ማሪኽዎ ብትዕግስቱ፣ ኣታ ነኹርና ህዝቢ ማለት መምህር ስራሕ መምህር ግብረ፣ ሎሚ ጽባሕ ኩሉ ግዜ ኣብ ጎድና ዓወት። ኣሚንዎ ቅዋሙ ዘይካየ፣ ኣብ ኣቦ ሜዳ ግዜን ቦታን ዘይካየ። ኣሚንዎ ቅዋሙ ዘይካየ፣ ኣብ ኣቦ ሜዳ ግዜን ቦታን። ጽምብል ናጽነት ኣብ ዞባ ደቡብ ብዞባ ደረጃ ብ22 ግንቦት ኣብ ስታድዩም ከተማ መንደፈራ ብልዑል ሃገራዊ ወኒ ተባዒሉ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ መዓልቲ ናጽነት ጉዕዞና እንግምግመሉ፣ ንዝተረፈ ናይ ልምዓት መደባት ንምትግባር ውጥን እንነድፈሉ ከም ዝኾነ ጠቒሱ፣ ቁጠባዊ ሓርነት ንምጉንጻፍ ክካየድ ዝጸንሐ ጻዕሪ ኣብ ተጨባጢ ልምዓታዊ ገስጋስ ዘውሕስ መድረኽ ከም ዝበጽሐ ገሊጹ። ጎኒ ጎኒ ልምዓታዊ መደባት፣ ልኡላውነትና ተዓቂቡ ፖለቲካዊ ርግኣት ዝዓሰሎ ውሽጣዊ ሰላም ጸጥታን ከነስፍን ምብቃዕና ዝጠቐሰ ኣቶ ኤፍሬም፣ ውግእን ወረ ውግእን ኣብ ዝረኣየሉ ዞባ፣ ኤርትራ ደሴት ሰላምን ርጉእ ፖለቲካዊ ሃዋህውን ክትከውን ምኽኣላ ንትስፉው መጻኢኣ ዘጉልሕ ምዃኑ ኣረዲኡ። ኣቦ ወንበር ሽማግለ በዓላት ዞባ ደቡብ ኣቶ ኣብርሃም ዮሃንስ ብወገኑ፣ ህዝቢ ዞባ ደቡብ ነዛ ክብርቲ ዕለት ብውዕዉዕ መንፈስ ንምብዓል ዝገበሮ ልዑል ምሽብሻብ መርኣያ ኣብ ናጽነቱ ዘለዎ ክብሪ ምዃኑ ጠቒሱ፣ ዝተኻየደ ስፖርታዊ ንጥፈታትን ምሽላም ጎደናታትን ነቲ በዓል ዝያዳ ድምቀት ሂብዎ ከም ዝቐነየ ኣብሪሁ። መበል 24 ዓመት በዓል ናጽነት ትስፉው ክራማት ኣብ ዝረኣየሉ ቅንያት ነብዕላ ከም ዘሎና ብምምልካት ድማ፣ ነዛ ክብርቲ ዕለት ንምምዕራግ ልዑል ተራ ንዝተጻወቱ ትካላት መንግስቲ፣ ግንባርን ስነ ጥበባውያንን ኣመስጊኑ። እቲ ጽምብል ብደረጃ ዞባ ዝቖመት ባንድ ምረሻ፣ ከምኡ እውን ጉጅለታት ባህሊ ብዘቕረብኦ መሰናድኦታት ደሚቑ ነይሩ። ዋሕድና ዝትክእ፣ ከቢድን መሪርን ሓምሽሹ ዝትርግእ፣ ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ኣብ ዝተፈላለያ ሃገራት ዝነብሩ ኤርትራውያን እውን ጽምብል ናጽነት ሃገሮም ብዝተፈላለየ መሰናድኦታት ክጽምብሉ ቀንዮም። ኣብ ቪየና፣ ብራስለስ፣ ከለን፣ ሲንሲናቲን ሃሪስበርግን ዝተኻየደ በዓል ዝምልከት ዝበጽሓና ሓበሬታ ኣሎ። ሃብቶም ፍረዝጊ ኣዋሂድዎ እዩ። ያሲን ሳልሕ ከቕርቦ እዩ። ጉድጓድና ዋሕድና ዝትክእ፣ ከቢድን መሪርን ሓምሽሹ ዝትርግእ፣ ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓምቢቡ ዝብቑል። ኤርትራውያን ተቐማጦ ቪየና ኦስትርያ፣ ብራስለስ ቤልጁም፣ ከለንን ከባቢኣን ጀርመን፣ ከምኡውን ሲንሲናትን ሃሪስበርግን ሕቡራት መንግስታት ኣሜሪካ መበል 24 ዓመት በዓል ናጽነት ሃገሮም ልምዓት ብጽንዓት ብዝብል ቴማ ብድምቀት ከም ዝጸንበሉ ከካብ ቦትኡ ዝበጽሐና ሓበሬታ ኣመልኪቱ። ነበርቲ ቪየና ኣብ ዝገበርዎ ጽንብል ንልምዓት ሃገሮም ብጽንዓት ንምስራሕ ቅሩብነቶም ኣረጋጊጾም። ኣብ ብራስለስ ኣብ ዝተኻየደ ብርክት ዝበሉ ዜጋታትን ኣሕዋት ሱዳናውያንን ዝተረኽብሉ ጽምብል፣ ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ኣብ ዘስምዖ ቃል፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ቴማ ህዝባዊ ግንባር ነቲ ዘይከኣል ዝመስል ዝነበረ ናጽነት ኤርትራ ክውን ዝገበረ ምዃኑ ብምጥቃስ፣ እዚ ኣካይዳ እዚ ሕጂ እውን ተጻብኦታት ኣብ ምካትን ምፍሻልን ከም ዝርከብ ኣረዲኡ። ኤርትራውያን ተቐማጦ ከለንን ከባቢኣን ዘካየድዎ ጽምብል ድማ ብቐንዱ መንእሰያት ህግደፍን ህጻናትን ብዘቕረብዎ መሰናድኦታት ማዕሪጉ ከም ዝነበረ ካብቲ ቦታ ዝበጽሐና ሓበሬታ ኣነጺሩ። ብተመሳሳሊ፣ ነበርቲ ሲንሲናቲ ኣብ ዝገበርዎ ጽምብል፣ ኤርትራ ብእትጓዓዞ ዘላ ማሕበራዊ ፍትሒ ዘንግስ መንገዲ ልምዓት ዝስምዖ ሓበንን ዘለዎም ደገፍን ብምግላጽ፣ ኣብ ጎኒ ህዝብን መንግስትን ኤርትራ ብምዃን ዜግነታዊ ግዴታኦም ከም ዘልዕሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ሃሪስበርግ፣ ፔንሲልቬንያ ዝቕመጡ ዜጋታት ጽምብል ናጽነት ሃገሮም ንደቆም ባህልን ክብርታትን ሕብረተሰቦም ብዘውርስ ኣገባብ ከም ዘብዓሉ ካብቲ ቦታ ዝበጽሐና ሓበሬታ ኣረዲኡ። ጉድጓድና ዋሕድና ዝትክእ፣ ከቢድን መሪርን ሓምሽሹ ዝትርግእ፣ ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ቅንያት ጽምብል ናጽነት ንሓይሊ መኸተን ሓድነትን ህዝቢ ኤርትራ ዝድርዕ ምዃኑ ኤሪና ዝተወከሰቶም ዜጋታት ገሊጾም። ብርሃነ ዓንደ መስቀል ንዘዳለዎ ጸብጻብ ኣዲብ ዓብዱ። ዓቕሊ እዩ ጉድጓድና ዋሕድና ዝትክእ፣ ከቢድን መሪርን ሓምሽሹ ዝትርግእ፣ ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓምቢቡ ዝብቑል። ህዝቢ ኤርትራ ውሽጥን ወጻእን በብኸባቢኡ ጽምብሎ ዘሎ ቅንያት በዓል ናጽነት ንሓይሊ መኸተን ሓድነትን ህዝቢ ኤርትራ ዝድርዕ ከም ዝኾነ ኣብ ዞባ ማእከል ዝርከቡ ዜጋታት ንኤሪና ኣብ ዝሃብዎ ርእይቶ ገሊጾም። ንሳቶም ኣብ ርእይቶኦም ብ23 ጉንበት ኣብ 165 ኮማ ወዳሳት ዝተኻየደ ህዝባዊ ጽምብል ዓብን ረዚንን መልእኽቲ ዘመሓላልፍ ምዃኑ ብምጥቃስ፣ ህዝቢ ኤርትራ ንናጽነቱ ብሓድነት ከም ብሌን ዓይኑ ከም ዝሕልዋን ከም ዘኽብራን ዘነጸረ ከም ዝኾነ ሓቢሮም። ሎሚ እውን ካብ ጉዕዞ ቁጠባዊ ሓርነትናን መንገዲ ዕቤትናን ዝዕንቅፈና ከቶ የለን ዝበሉ እቶም ወሃብቲ ርእይቶ፣ ጽባሕ ክንበጽሖ ንእንሕልን ራህዋን ምዕባለን ዓጸፋ ንምስራሕ ድልዋት ምዃኖም ኣረጋጊጾም። ናጽነት ኤርትራ ብኽቡር ዋጋ ዝተረጋገጸትን ዝተዋሕሰትን ህያብ ስውኣትና እያ ድሕሪ ምባል ከኣ፣ ዝቐረበ መሰናዶታት ህጻናትን መንእሰያትን ምእንቲ ናጽነት ንዝተኸፍለ ዋጋ ክፈልጡን ክግንዘቡን ዝሕግዝ ምንባሩ ብምሕባር፣ ኣብ ኮማዊ ዳሳት ዝረአ ጥምረት መለለዪ ህዝቢ ኤርትራ ኮይኑ ንወለዶታት ክቕጽል ዘለዎም ጽኑዕ እምነት ገሊጾም። ጽምብል መበል 24 ዓመት ናጽነት ልምዓት ብጽንዓት ብዝብል ጭርሖ ኣብ ውሽጥን ወጻእን ብዝተፈላለዩ መሰናዶታት ይበዓል ከም ዘሎ ይፍለጥ። ዓቕሊ እዩ ጉድጓድና ዋሕድና ዝትክእ፣ ከቢድን መሪርን ሓምሺሹ ዝትርግእ። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ኣብያተ ትምህርቲ ዓይነ ስውራን፣ ጽሙማንን ዳውን ሲንድሮምን ብምኽንያት ጽምብል ናጽነት ኣብ ሲነማ ሮማ ባህላዊ ምርኢት ኣቕሪበን። ኣብቲ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት፣ መራሕቲ ሃይማኖት፣ መሻርኽቲ ትካላትን ወለድን ዕዱማትን ዝተረኽብሉ መደብ፣ ዳይረክተር ቤት ትምህርቲ ዓይነ ስውራን ኣብርሃ ባህታ፣ መምህር ተዛረ ኣይነኣለም ኣብ ዘስምዖ መደረ፣ ተምሃሮ ብዘለዎም ስንክልና ከይተገትኡ ነዛ ክብርቲ ዕለት ከስተማቕርዋን ንማዕርጋ ባህላዊ መደባት ከዳልዉን ምኽኣሎም መርኣያ ናይቲ ንመንግስትን ሕብረተሰብን ኣብ ልዕሊኦም ዝግበር ወፍርን ሓልዮትን ምዃኑ ሓቢሩ። ዳይረክተር ቤት ትምህርቲ ጽሙማን ኣስመራ ኣቶ መድሕን ዮሃንስ ብወገኑ፣ ናይ ሰለስተ ኣብያተ ትምህርቲ ስንኩላን ብሓባር ኣብ በዓል ናጽነት መደባት ከቕርቡ ዕድል ምርካቦም ዓብዪ ፍናን ከም ዝፈጠረሎም፣ ንደቆም ካብ ገዛ ንዘየውጽኡ ወለዲ እውን ዓብዪ ትምህርቲ ምዃኑ ረዲኡ። ተማሃሮ ንኤሪና ኣብ ዝሃብዎ ርእይቶ፣ ናይ ሰለስቲኤን ኣብያተ ትምህርቲ ተማሃሮ ኣብ ሓደ ተጠርኒፎም በዓል ናጽነት ከብዕሉ ምብቅዖም ፍሉይ ባህታ ከም ዝፈጠረሎም ብምግላጽ፣ ንዓመታ ዝበለጸ ስራሕ ከቕርቡ ምዃኖም ቃል ኣትዮም። ነበርቲ ምምሕዳር ከባቢ ዛግር ንኡስ ዞባ ሰረጀቓ መበል 24 ዓመት በዓል ናጽነት ብልዑል ማዕርግ ጸንቢሎም። እቲ ጽምብል ዓበይቲ ዓዲ፣ መራሕቲ ሃይማኖትን ብኣሽሓት ዝቑጸሩ ነበርትን ዘሳተፈ ኮይኑ፣ ብድሙቕ ህዝባዊ ጓይላን ዝተፈላለዩ መሰናድኦታትን ተሰንዩ ምንባሩ እቲ ዝበጽሓና ሓበሬታ ኣመልኪቱ። ጽምብል መበል 24 ዓመት ናጽነት ኣብ ሽዱሽቲኤን ዞባታት ሃገርና ብደረጃ ዞባ፣ ንኡሳን ዞባታት፣ ምምሕዳራት ከባብን ልምዓት ብጽንዓት ብዝብል ቴማ ኮማዊ ዳሳት ብምትካልን ብዝተፈላለየ መሰናድኦታትን ብድምቀት ከም ዝተባዕለ ይፍለጥ።